ازي تريو زلخم ستيفن يبقى ستيفن لاب ችግር ካቲ በምታይ ምክንያት በገንዘብ ምክንያት የሚገርብ ሰንክ ገንዘብ ላ ችግር ያትትብሉ እትታሪክ ከምዚ ስትቲቨን ወደ 51 ዓመት እንትኸውን ነባርነቱ አኖርስ ዲኮታዩ فعلتت حدا معلتي قبل ان ننبر طبقه كمزي الايميل لأخلو ابا ايرلاند نبر بعد صقا بيتسب خاص لا زعرفه لا اخذ خون 30 مليون دولار قد في الخال يبل اتصبق زينا سمع ستيفن بتحقاس ادا خفله قصالي هوتيو كما حشه ان بلا محقاس يجمر اتتحقاسو ابينا يقرين لينا ينقرا انا مالت ن 10 عام فقرنيو انتخون از كبسراتلو بتحقاس زللت عدانا نملس ان بلت فيديو كي قريت قرطالو ات فيديو ازي مس جن اتشكر ابزي ستيفن ولا قال 10 عامت مسئينا تصنحه لينا زنبرو فوري ازيز تمانا مني نيرو اتغنزب بشايغنين بي لينا كغدف اي مال يجمر اتحسابو ابينا يقري لو من عركي نغرو ومن عركون لو من عرك ومن عركون لو من عرك كم كنمو نابله لابنا اينا ازني بس اذا بدنقاصي سمعتينا هو كم يغيرو 10 عامت بحد صنحنا الغنزب لما حمد يغبرن كم نابله تباساچ اتمبسجاي مبسجا خوينا يقري لا بقل تقيرو كم يغيرهم تبقلو تحسب نبارنتا ابي امريكا اي امريكا اب حد استيتات كومن لو زبها ነገር አለ ብዙሕ ዓመት بحد ጸንሑ ልክዕ ከም በዓል ሓዳር ዝሐስብ እዩ እዚ ዘሳውሰት ኢና ለስቲቨን ለመቅታል ተሐስብ ኢና ዝሐሰበቶ ለስቲቨን አወቂዳ እቲ ገንዘብ ለመቅባል እዩ እቲ ሐሳባ ቅድም ፍጻም ስቲቨን እቲ ገንዘብ ቅበል አለው ስለዚህ ህደ ኢላ ምጽባይ ትጅምር እቲ መዓልቲ በጽሑ ከም ዝመጽ ይነግሩ ስቲቨን ወል ልትጠበቃ ለመቅባል ቅድም ላይ ኤርፖርት ምኻዱ ቁርስን ከም ዘለመደው ሻይት ከም እቲ ዘፈለጠ ስቲቨን ኣብቲ ሻይ አንቲፍሪዝ ዝባሃል ኬሚካል ኢና አትያስሉ ነራ አንቲፍሪዝ ለዘይት ፈልጦ አንቲፍሪዝ ማለት ናሚኪና ኬሚካል እንትኸውን ናሽኮር ጣዕም ስለዘለው ስቲቨን ክትቆመተሉ ትሻይ ክፈልጣ ይኻለን እዚ ዝተጠቀመ ስቲቨን ላይ ኤርፖርት ይኸድ አቦ ምጽባይ ጅመር ንሽን ክጸንሕተሉ ግን ስቲቨን ናይ ሕማም ናኸዘ ቁርጠት ሕማም ይጅመሮ ሆስፒታል ልክኸት እንተሞክሮ ስቲቨን ግን ችላ በማል ልትጠበቃ ምጽባይ ጅመር እሱ እቲ ገንዘብ ስለዘረየሎ ናኽብዱ ሕማም ምንም አይመስልን ግን ሰዓት 2 ሰዓት 6 ሰዓት ጽበተሎ ስቲቨን ተዘሪሪ ወዶ አርኸውን ብድንጋጼ ለአምቡላንስ ከደወሉ ኢና አይ ችግሬው ብሊ ኢላ ላብገዛ ልኮስዶ ትገብር እቶም አርክቲ ካና ለዓሊ ኢና ተፈልጥ በማል ላብገዛ ይወስዱ ንሶሰዶ ኢና ወዳውን ላይ ኤርፖርት ያተምለስ አው ሰዓት 2 ሰዓት ጽበ ተምለስ ስቲቨን እንኳን ቅሳስ ምን ጋር ላይ አኸቢዶ ነሩ እዚ ምንም ዘይ መሰላ ኢና ሓደ መዓልቲ 2 መዓልቲ 3 መዓልቲ ላይ ኤርፖርት ብላይ መቆራጥ ተማላለስ ከም ዘይ መጽ ዝጠበቃ መስፈለጠት ኢና ለአምቡላንስ ትደውል አምቡላንስ ሞጪ ግን ስቲቨን عارف ينيرو ازي كنغرواتلو اينا همزه يتفلت موقعت يجمر تبكتلا ازي از اوريجينال فيديو ريو I guess the sun is on his way here كين اتشغرو لستيفن عركو ايتو حطلن نيرو تمزيلو دما لبولايس يتقوم ازي اينا اغيراتو تخون بي ستيفن ما بدنقت ما يموتن ايلو يحبر እዚ ዘይተሐጸሎም ፖሊስ ስቲቨን ልክመርመር ይጎሮ ስቲቨን እንት መርመር ብዝገርም ሁኔታ አውሽጥ ሰውነቱ አንቲፍሪዝ ዝባሃል ኬሚካል ይግኒሉ እዚ ልምጽራይ ላውና አይና ገዛ እንትኸዱ አንቲፍሪዝ አዚኹም ቦታ ይግኒዮ አምታይ ቦታ አፍሪጅ እዚ ተመልከቱ ፖሊስ ኢና ላቤት እስር ቤት ትውሰድ ክትወሰደላ እቲ ምስለዚ ለምታይ ham ተቀተለተ ከጻርተሎ እቲ ዝገርም ታሪክ ኣብዚዩ እቲ ኢሜል ዝተላኸው ካውስ ካሜራት ወያጅ በርበርቲ ነይሩ እና ኢና ዝቀተለተ ስቲቨን ዝሞተሉ ብዘይ ምንም ዘይግንዮ ገንዘብ ዳዕም ዝገርም ታሪክ ኣብዚዩ እስከ መወጣታ ስለተኸታተልኩምኒ ኣዝየ ዘመስግን